ፋዱስን ፈረቓን ኮይኑ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 4 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ድማ ፍልም። ኣብ ዞባ ዓንሰባ ብመንግስቲ ዝተዋፈራ ትራክተራት ኣብ ንጥፈታት ማሕረስ ዓቢ ኣስተዋጽኦ ይገብራ ኣለዋ። ኣብ ምምሕዳር ከባቢ ቡሹካ ሓመድን ማይን ናይ ምዕቃብ ንጥፈታት ተሰላሲሉ። ኣብ ውሽጢ ሃገርን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክራይ ገይሮም። ኣብ ማሊ ኣብ ልዕሊ ሰላማውያን ሰባትን ኣባላት ሰራዊትን ብዝተኻየደ መጥቃዕትታት 39 ተቐቲሎም። ፈረንሳ ኣስከሬናት ኣልጀርያውያን ተቓለስቲ ናብ ኣልጀርያ መሊሳትላ። ኣሜሪካን ቻይናን ብጉዳይ ወተሃደራዊ ልምምድ ኣብ ባሕሪ ደቡባዊ ቻይና ንሓድሕደን ይወቓቐሳ ኣለዋ። ዝርዝር ዜና። ኣብ ዞባ ዓንሰባ ብመንግስቲ ዝተዋፈራ ትራክተራት ኣብ ዝተፈላለየ ከባቢታት ናይቲ ዞባ ኣብ ዝሰላሰል ዘሎ ንጥፈታት ማሕረስ ዓቢ ኣስተዋጽኦ ይገብራ ኣለዋ። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ልምዓት ዘራእቲ ኣቶ ዮናስ ኣብርሃም ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት 58,000 ሄክታር ንምሕራስ መደብ ከም ዘሎ፣ ካብ 17 ሰነ ጀሚሩ ድማ እቲ 25,000 ሄክታር ብትራክተራት፣ እቲ ዝተረፈ 33,000 ሄክታር ድማ ብያታዊ ኣገባብ ይሕረስ ከም ዘሎ ኣረዲኦም። ዝናብ ኣብቲ ዞባ ኣብ መፋርቕ ወርሒ ጉንበት ከም ዝጀመረ፣ እተን ብናይ ኣዝመራ ዝናብ ተጠቒመን ዝዘርኣ ንኡስ ዞባታት ዓተክሌዛን ዒላ በርዕድን ገለ ክፋል ንኡስ ዞባ ገለብን ድማ ድሮ ኣስታት 1,200 ሄክታር ነቒለን ዕፉንን መሸላን ዘርእየን ከም ዘለዋ ብምጥቃስ፣ ኣብቲ ከበሳዊ ክሊማ ዘለዎ ከባቢታት ዕፉን፣ መሸላን ዳጉሻን፣ ኣብቲ ቆላን ሓውሲ ቆላን ድማ ብልቱግ፣ መሸላ፣ ፉሉን ኣዳጉራን ይዝራእ ከም ዘሎ ገሊጹ። ኣቶ ዮናስ ኣስዒቡ፣ ኣመሓደርቲ፣ ኣነባበርቲ ዓድን ኣካላት መንግስትን ምስ ኮርፖሬሽን ጥሪትን ዘራእትን ብምውህሃድ ቀዳምነት ክወሃቦም ዝግብኦም ጽጉማት ሓረስቶት ኣብ ምልላይ፣ ከምኡውን ምምቕራሕ ናይተን ትራክተራት ክነጥፉ ኣዘኻኺሩ። ኣብ ኮርፖሬሽን ጥሪትን ዘራእትን ኣወሃሃዲ ናይተን ኣብ ንጡፍ ስራሕ ዝርከባ ትራክተራት ኣቶ ምሕረተኣብ ማሕራይ ብግዲኡ፣ እቲ ወቕቲ ሓጺር ስለ ዝኾነ፣ ሓረስቶት ምድንጓያት ኣወጊዶም፣ ነተን ብ350 ናቕፋ ንሰዓት ኣገልግሎት ክህብኦም ዝተዋፈራ ትራክተራት ብግቡእ ክጥቀሙለን ተላብዩ። ሓረስቶት ብወገኖም፣ እተን ትራክተራት ኣብ እዋኑ ምምጸን ዓቢ ብልጫ ምዃኑ ብምሕባር፣ ካብ ጻህያይን ባልዓትን ንምክልኻል ርቡሕ ምህርቲ ክሓፍሱ ኣበርቲዖም ከም ዝጽዕሩ ገሊጾም። ኣብ ንኡስ ዞባ ሻምብቆ ምምሕዳር ከባቢ ብሽኳ ዝርከቡ ኣባላት ህዝባዊ ሰራዊት ኣብ ከባቢኦም ዝርከብ ማይ ኩዖታት ብምፍዋስ ማይን ሓመድን ንምዕቃብ ማእቶታዊ ንጥፈታት የካይዶም። ብመሰረት ሓበሬታ ወኪል ኤሪና፣ እቲ መደብ መቐጸልታ ናይቲ ኣቐዲሙ ክካየድ ዝጸንሐ ተመሳሳሊ ንጥፈታት ኮይኑ፣ ኣስታት 20 ሄክታር ከም እተዛለየን ንፈልሲ ዝኸውን ጎዳጉዲ ከም እተዳለወን ክፍለጥ ተኻኢሉ ኣሎ። ተሳተፍቲ ኣብ ዝሃብዎ ርእይቶ፣ እቲ ቀንዲ ዕላማ ፍግረ መሬት ብምክልኻል ትሕዝቶ መሬት ንምህብታም፣ ኣፍራይነት ንምዕባይን ሃብቲ ገረብ ንምስሳንን ከም ዝኾነ ብምጥቃስ፣ ምስ ነበርቲ ተሓጋጊሶም ዝሰፍሐ ስራሕ ንምዕማም ዘለዎም ድልውነት ኣረጋጊጾም። ኣብ ውሽጢ ሃገርን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ምሉእ ትሕዝቶኡ ብመልክዕ ጸብጻብ ተዳልዩ ኣሎ፣ ገረመስቀል ገረዝግሄር ከቕርቦ እዩ። ኣብ ምምሕዳር ንኡስ ዞባ ጎዳይፍ ተቐማጢ ጀርመን ኣቶ ገብረሂወት ሃብተማርያም ኣብ ቃሖታ ንዝርከቡ ኣርባዕተ ተኻረይቲ ናይ ሓደ ወርሒ፣ ተቐማጢ ጀርመን ኣቶ ገብረመስቀል ይሕደጎ ኣብ ቃሖታ ንሰለስተ ተኻረይቲ ናይ ሰለስተ ወርሒ፣ ተቐማጢት ኢጣልያ ወይዘሮ ኣበባ ዑቕባዝጊ ኣብ ቃሖታ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ እዮብ ክፍሎም ኣብ ቃሖታ ንክልተ ተኻረይቲ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ መስፍን ሃብተ ንክልተ ተኻረይቲ ናይ ክልተ ወርሒ፣ ስሞም ክጥቀስ ዘይደለዩ ሽዱሽተ ኣካረይቲ ምምሕዳር ከባቢ ማይ ዓይኒ ድማ ን37 ተኻረይቲ ካብ ሓደ ክሳብ ሰለስተ ወርሒ ክፍሊት ክራይ ገዛ ሓዲጎምሎም። ኣብ ምምሕዳር ንኡስ ዞባ ገዛ ባንዳ ተቐማጢት ፍራንክፈርት ወይዘሮ ተቋም በርሀ ንክልተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ፓራዲዞ ተቐመጥቲ ጀርመን ኣቶ ዘካርያስ ነጋሲ ምስ በዓልቲ ቤቱ ወይዘሮ ወይኒ ጳውሎስ ኣብ ዓዲ ሰጉዶ ንሸሞንተ ተኻረይቲ ናይ ሰለስተ ወርሒ፣ ኣቶ ወልደኣብ ዑቕባጽዮን ኣብ ዓዲ ሰጉዶ ንክልተ ትካልን ኣርባዕተ መንበርን ነናይ ሓደ ወርሒ፣ ተቐማጢ ሽወደን ኣቶ ኣድሓኖም ሰሎሞን ኣብ ዓዲ ሰጉዶ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ ኣስፋሃ ሃይለ ገርጊስ ኣብ ዓዲ ሰግዶ ንኽልተ ተኻረይቲ ናይ ክልተ ወርሒ ሕድገት ክፍሊት ክራይ ገይሮም። ኣብ ምምሕዳር ንኡስ ዞባ ማይ ተመናይ ተቐማጢ ኣሜሪካ ኣቶ መሓሪ ግደ ንሰለስተ ተኻረይቲ ንሰለስተ ወርሒ፣ ነባሪ ኣሜሪካ ኣቶ ሃይለዝጊ ዓንደሚካኤል ንኣርባዕተ ተኻረይቲ ንሓደ ወርሒ፣ ተቐማጢት ኣሜሪካ ስድራ ነፍስሄር ሰለሙን ተኽላይ ኣብ ዓዲ ስሄል ንሓደ ተኻራዪ ንኽልተ ወርሒ፣ ኣቶ ፍስሃየ ሃብተ ንሰለስተ ተኻረይቲ ንኽልተ ወርሒ፣ ተቐማጢት ኣሜሪካ ወይዘሮ በየና ኣስመሮም ድማ ንሓደ ተኻራዪ ንክልተ ወርሒ ካብ ክራይ ናጻ ኢሎሞ። ኣብ ምምሕዳር ንኡስ ዞባ ዕዳጋ ሓሙስ፣ ስድራ ቤት ነፍስሄር ፍስሃየ በኺት ኣብ ዕዳጋ ሓሙስ ንሓደ ትካል ናይ ክልተ ወርሒ፣ ኣቶ ግርማይ ኣብርሃ ኣብ መንደፈራ ምምሕዳር ከባቢ ዓዲ ሓረ ንኽልተ ተኻረይቲ ናይ ሓደ ወርሒ፣ ኣብ ወጻኢ ዝቕመጡ ወረስቲ ነፍስሄር እልፉ ፍስሃጽዮን ንሽዱሽተ ተኻረይቲ ናይ ክልተ ወርሒ፣ ተቐማጢ ጀርመን ኣቶ ሚዶ ፋና ንሰለስተ ተኻረይቲ ናይ ክልተ ወርሒ፣ ወይዘሮ ህድኣት ምስግና ንሓደ ተኻራዪ ናይ ኣርባዕተ ወርሒ፣ ተቐማጢ ዓዲ እንግሊዝ ዛይድ ገብረሙሴ ኣብ ሰምበል ንኽልተ ተኻረይቲ ናይ ክልተ ወርሒ ክፍሊት ክራይ ገዲፎምሎም። ኣብ ንኡስ ዞባ ቲራበሎ ኣቶ ዓንደመስቀል ሃይለ ኣብ ገጀረት ንሓደ ትካል ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ኣባሻውል ኣቶ መንግስተኣብ ኪዳነ ኣብ እምባደርሆ ንኣርባዕተ ተኻረይቲ ናይ ክልተ ወርሒ፣ ኣብ ንኡስ ዞባ ገጀረት ኣቶ ኣፈወርቂ ኣብርሃ ምስ በዓልቲ ቤቱ ወይዘሮ ምሕረት ኣብርሃ ን18 ተኻረይቲ ናይ ሓደ ወርሒ፣ ስድራ ነፍስሄር ገብረኣብ ደሪዕ ድማ ንሓደ ተኻራዪ ናይ ሰለስተ ወርሒ ሕድገት ገይሮም። ኣብ ንኡስ ዞባ ኣርባዕተ ኣስመራ ድማ ተቐማጢት ኣሜሪካ መኣዛ ዘካርያስ ኣብ ገዛ ኸኒሻ ንትሽዓተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር ተኪኤ ገብረማርያም ንሓሙሽተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር ተስፋዝጊ ገብረማርያም ንኣርባዕተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር ኮሎኔል ነጋሽ ገብረማርያም ንሓደ ትካል ናይ ሓደ ወርሒ፣ ኣቶ ተመስገን ገብረስላሰ ምስ በዓልቲ ቤቱ ወይዘሮ ኣለም ግርማይ ንሰለስተ ተኻረይቲ ናይ ክልተ ወርሒ፣ ኣቶ የማነ ምስግና ንሰለስተ ተኻረይቲ ናይ ሓደ ወርሒ፣ ስድራ ነፍስሄር ፍስሃጽዮን ክፍለ ንሰለስተ ተኻረይቲ ናይ ሓደ ወርሒ፣ ስድራ ነፍስሄር ተወልደ ግርሙ ኣብ ኣርባዕተ ኣስመራን ኣብ ማይ ጭሆትን ን12 ተኻረይቲ ናይ ሓደ ወርሒ፣ ስድራ ነፍስሄር ጃብር ብርሃኑ ንሸሞንተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር ሻምበል ወልዱ ሰለሙን ንኽልተ ተኻረይቲ ናይ ሰለስተ ወርሒ፣ ከምኡውን ኣቶ ያዕቆብ ኣስራት ንሓደ ተኻራዪ ናይ ክልተ ወርሒ ክራይ ሓዲጎምሎም። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብዚ ሳልስቲ እዚ ኣብ ማሊ ብዝተኻየደን ዓሌታዊ መልክዕ ዝነበሮን መጥቃዕቲ ብውሕዱ 30 ሰላማውያን ሰባት ከም እተቐትሉ ንመግለጺ ሰብ መዚ ጸጥታ ብምጥቃስ ማዕከናት ዜና ብ3 ሓምለ ኣጋዊሐን። እቲ ኣብቲ ዞባ ሞፕቲ ኣብ ልዕሊ ዝርከባ ዓድታት ቀቢላ ዶጎን ዝተፈጸመ መጥቃዕቲ ብሞተር ብሽክለታ ብዝጓዓዙ ዕጡቓት ከም እተፈጸመ ዝሓበሩ ናይ ዓይኒ መሰኻኽር፣ ሓያሎ ካልኦት ከም ዝቖሰሉን ኣባይቲ ከም እተቓጸለን ሓቢሮም። እቲ መጥቃዕቲ መልሰ ግብሪ ናይቲ ኣብ ዝሓለፈ ወርሒ ኣባላት ቀቢላ ዶጎን ምዃኖም ዝተገልጹ ዕጡቓት ኣብ ልዕሊ ዓድታት ቀቢላ ፉላኒ ዝፈጸምዎን ዓሰርታት ሰላማውያን ሰባት ዝቐዘፈን መጥቃዕቲ ክኸውን ከም ዝኽእል ይግለጽ ኣሎ። ድሕሪ እቲ መጥቃዕቲ ጸጥታ ንምውሓስን ገበነኛታት ንምህዳንን ናብቲ ከባቢ ኣብ ልዕሊ ዝተዋፈረ ቃፍላይ ሰራዊት መንግስቲ ብዝተፈጸመ ናይ ድብያ መጥቃዕቲ ብውሕዱ ትሽዓተ ኣባላት ሰራዊት ከም እተቐትሉ ተሓቢሩ። ዛጊት ናይዚ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ፣ ኣብታ ሃገር ንዝካየድ ዓሌታዊ ፍልልይ ዝጠንቁ መጥቃዕትታት መሊሱ ከየዕርጎ ከም ዘስግእ ይግለጽ ኣሎ። ኣብ ማሊ ዝካየድ ሽበራዊ መጥቃዕትታት ካብ 2016 ንደሓር ብሓሙሽተ ዕጽፊ ዛይዱ ከም ዘሎ ዝሕብሩ ጸብጻባት፣ ኣብ 2019 ጥራይ ህይወት ልዕሊ 4000 ሰባት ከም እተቐዝፈ የነጽሩ። ፈረንሳ ኣስከሬናት ናይ 24 ኣልጀርያውያን ተቓለስቲ ንናጽነት ናብ ኣልጀርያ መሊሳ። እቲ ኣብ ከተማ ፓሪስ ኣብ ዝርከብ ቤተ መዘክር ተዓቂቡ ብበጻሕቲ ክረአ ዝጸንሐ ኣስከሬናት፣ ተመራመርቲ ታሪኽ ኣልጀርያ ንዓመታት ድሕሪ ዝገበርዎ ጻዕሪ በቲ ሓደ፣ ኣብዚ እዋን ብዓለም ደረጃ ኣንጻር መግዛእታዊ ሓድግታት ተለዓዒሉ ዘሎ ህዝባዊ ቁጥዐን ተቓውሞታትን ድማ በቲ ካልእ፣ መንግስቲ ፈረንሳ ናብ ኣልጀርያ ክመልሶ ከም እተገደደ እዩ ዝግለጽ ዘሎ። ኣብቲ ፕረዚደንት ኣልጀርያ ዓብዱልማጂድ ተቡንን ካልኦት ላዕለዎት ሰብ መዝን ፖለቲከኛታትን ኣልጀርያ ዝተረኽብሉ ናይ ምቕባል ስነ ስርዓት፣ ላዕለዋይ ኣዛዚ ሰራዊት ኣልጀርያ ኣብ ዘስምዖ መደረ፣ ኣስከሬናት ናይቶም ኣንጻር መግዛእቲ ሃጸያዊት ፈረንሳ ዝተቓለሱ ጀጋኑ ኣልጀርያውያን ንኽብረቶምን ዝወደቕሉ ዕላማን ንምንእኣስ፣ ንዓሰርተታት ዓመታት ብኢሰብኣዊ ኣገባብ ኣብ ቤተ መዘክር ተዘርጊሑ ምጽንሑ ብምጥቃስ፣ እዚ ህያው ኣብነት ሰይጣናዊ ኣተሓሳስባ መግዛእቲ እዩ ክብል ኣረዲኡ። ብመሰረት መዛግብቲ ታሪኽ፣ እቲ ዝተመልሰ 24 ኣስከሬናት ኣንጻር እቲ ካብ 1830 ዝጀመረ መግዛእቲ ፈረንሳ ዝተቓለሱን ኣብ 1849 ዝተቐትሉን ምዃኖም ክግለጽ እንከሎ፣ ከም መርኣያ ዓወታት መግዛእታዊ ሓይሊ ፈረንሳ ናብ ፈረንሳ ከም እተወስደ ተሓቢሩ። ተመራመርቲ ታሪኽ ኣልጀርያ ብምምላስ እቲ ኣስከሬናት ሓጎሶም እኳ እንተገለጹ፣ ፈረንሳ ኣብ ከብሕታታ ዓቑራቶ ዘላ ታሪኽን ቅርስታትን ሃገሮም ክትመልሶ ዝገብርዎ ጻውዒትን ጻዕርታትን ከም ዘሐይልዎ ገሊጾም ኣለዉ። ኣስከሬን ብኣማኢት ዝቑጸሩ ኣልጀርያውያን ተቓለስቲ ኣንጻር መግዛእቲ ፈረንሳ ኣብ ኣብያተ መዘክር ፈረንሳ ከም ዝርከብ እዩ ዝግለጽ። ኣሜሪካን ቻይናን ኣብ ስትራቴጂካዊ ማያት ባሕሪ ደቡባዊ ቻይና ብዝተኸስተ ቶኽቶኽን ንሰላም ዝዘርግን ክብላ ዝገለጾ ስጉምቲ ንሓድሕደን ይወቓቐሳ ኣለዋ። ክልቲአን ሃገራት ነዚ ክሲ እዚ ዘቕርባ ዘለዋ፣ ቻይና ኣብቲ ሰፊሕ ክፋሉ ልኡላዊ እጀታኣ ምዃኑ እትገልጾ ባሕሪ ደቡባዊ ቻይና ወተሃደራዊ ልምምድ ኣብ እተካይደሉ ዘላ እዋን፣ ኣሜሪካ ነፈርቲ ናይ ምስካም ዓቕሚ ዘለወን ክልተ ዓሞሽሽ መራኽብ ኲናት ናብቲ ስትራቴጂካዊ ማያት ድሕሪ ምውፋራ እዩ። ቻይና ካብ 1 ሓምለ ኣትሒዙ ንሓሙሽተ መዓልታት ዝቕጽል ብቐጥታዊ ተኹሲ ዝተሰነየ ወተሃደራዊ ልምምድ ኣብ ወሰናስን እተን ዋንነታ ምዃነን እትገልጸን ደሴታት ከም እተካይድ ኣብ ዝሓለፈ ሰሙን ምሕባራ ጸብጻባት የነጽሩ። መንግስቲ ኣሜሪካ ኣብ ዝሓለፈ ሰሙን ኣብ ዘውጽኦ መግለጺ፣ ወተሃደራዊ ልምምድ ቻይና ኣብ ባሕሪ ደቡባዊ ቻይና ቶኽታኹን ንሰላምን ምርግጋእን እቲ ዞባ ዝዘርግን ክብል እዩ ኮኒንዎ። መንግስቲ ቻይና በንጻሩ ነቲ ብኣሜሪካ ዝቐረበ ኩነኔ ብምንጻግ፣ ኣሜሪካ ቀንዲ ተሓታቲት ናይቲ ዓሪጉ ዘሎ ምትፍናን ምዃና እዩ ገሊጹ። ፔንታጎን ኣብ ዘውጽኦ መግለጺ፣ ኣብ ምዕራባዊ ሸነኽ ሰላማዊ ውቅያኖስ ብሓፈሻ፣ ባሕሪ ደቡባዊ ቻይና ድማ ብፍላይ ዝካየድ ምንቅስቓስ መራኽብ ኲናት ኣሜሪካ ሓድሽ ከም ዘይኮነ ብምጥቃስ፣ እቲ ኣብዚ እዋን ኣብቲ ከባቢ ዝካየድ ዘሎ ልምምድ፣ ነቲ ቻይና ተካይዶ ዘላ ልምምድ ንምጽራር ዝዓለመ ከም ዘይኮነ እዩ ሓቢሩ። ብባሕሪ ደቡባዊ ቻይና ዓመታዊ ልዕሊ 3 ትሪልዮን ዶላር ዝግመት ንግዳዊ ምንቅስቓስ ከም ዝካየድ፣ ኣብ ርእሲኡ ድማ እቲ ማያዊ ኣካል ብዕቑር ባህርያዊ ጸጋታት ሃብታም ምዃኑ ጸብጻባት ይገልጹ። ቻይና ልዕሊ 90 ሚእታዊት ካብቲ ንልዕሊ 1500 ኪሎ ሜተር ዝዝርጋሕ ባሕሪ ደቡባዊ ቻይና ልኡላዊ ግዝኣታ ምዃኑ እኳ ትሕብር እንተኾነት፣ ምስቲ ማያዊ ኣካል ዝዳወባ ብሩነይ፣ ፊሊፒንስ፣ ቪየትናምን ማሌዥያን እውን እጀታ ከም ዘለወን እየን ዝምጉታ። ወተሃደራዊ ዓቕማ ንምድንፋዕ ትሰርሕ ከም ዘላ እትገልጽ ህንዲ፣ ካብ ሩስያ 33 ነፈርቲ ውግእ ክትሽምት ተሰማሚዓ። 21 ካብተን ነፈርቲ ሚግ 29 ክኾና እንከለዋ፣ ዝተረፋ 12 ድማ ሱኾይ 30 ምዃነን ሚኒስትሪ ምክልኻል እታ ሃገር ኣፍሊጡ። እዚ ከምዚ ኢሉ እንከሎ፣ ህንዲ 59 ነፈርቲ ውግእ ንምሕዳስ ምስ ሩስያ ተረዳዲኣ ከም ዘላ ሓቢራ ኣላ። ህንዲ ነዚ 2.4 ቢልዮን ዶላር ዝግመት ወተሃደራዊ ስምምዕ ከም ዝኸተመት ትሕብር ዘላ፣ ብጉዳይ ዶብ ምስ ቻይና ተፈሓፊሓ ኣብ ዘላትሉ እዋን እዩ። ወተሃደራዊ ስምምዓት ህንድን ሩስያን ናብ ቻይና ዝቐንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። ወናኒት ኑክሌሳዊ ኣጽዋር ዝኾነት ህንዲ ኣብ 2018 ልዕሊ 5 ቢልዮን ዶላር ዝዋግኡ ኤስ 400 ዝተሰምየ ጸረ ሚሳይል ሩስያ ከም ዝዓደገት ይዝከር። እታ ሃገር ኣብ 2016 ብኣስታት 9 ቢልዮን ዶላር ዝዓደገተን ራፋለ ዝተሰምያ 36 ነፈርቲ ውግእ ፈረንሳ እውን ኣብ ቀረባ ግዜ ክትርከበን ምዃና ሓቢራ ኣላ። ቀዳማይ ሚኒስተር ፈረንሳ ኤድዋርድ ፊሊፕን መንግስቱን ብወለንትኦም ስልጣኖም ከም ዝገደፉ ይቃላሕ ኣሎ። ምኽንያት ናይቲ ስጉምቲ ብንጹር እኳ እንተዘይተሓበረ፣ ፕረዚደንት ኢማኑኤል ማክሮን ናይ ካቢነ ምብዋዝ ከም ዝገብር ድሕሪ ምግላጹ ከም ዝሰዓበ ተፈሊጡ። ነቲ ውሳኔ ዝተቐበለ ፕረዚደንት ማክሮን ትማሊ 3 ሓምለ ሰዓታት ድሕሪ ቀዳማይ፣ ይቕሬታ፣ ሰዓታት ድሕሪ ቀዳማይ ሚኒስተር ፊሊፐ ኣብ ስልጣኑ ብወለንትኡ ምእላይ ምግላጹ ድማ፣ ጄን ካስቴክ ንቦትኡ ተኪኡ መንግስቲ ከቐውም መዚዝዎ ኣሎ። ብመሰረት መንግስቲ ፈረንሳ ዘውጽኦ መግለጺ፣ ወዲ 55 ዓመት ጄን ካስቴክ ነቲ መንግስቲ ፈረንሳ ለበዳ ኮሮና ቫይረስ ንዝፈጥሮ ቁጠባዊ ጸቕጢ ንምቅላል ዝወስዶ ዘሎ ናይ ዘገምታዊ ምፍዃስ ስትራቴጂ ዝሓንጸጸ ምዃኑ ብምንጻር፣ ድሕሪ ለበዳ ኮቪድ-19 ንዝድለ ቁጠባዊ ምብርባር ፈረንሳ ብኣድማዕነት ክመርሕ ትጽቢት ከም ዝግበረሉ ገሊጹ። እዚ ሓድሽ ምዕባለታት ኣብ ፈረንሳ ፖለቲካዊ ሓርጎጽጎጽ ከየስዕብ ስግኣት ኣሎ። መጠን ናይቲ ናብ ማይን መሬትን ዝድርበ በካሊ ኤሌክትሮኒካዊ ኣቕሑ ኣብ ዝሓለፈ 5 ዓመታት ብልዕሊ 20 ሚእታዊት ከም ዝዓበየ ጸብጻባት ውድብ ሕቡራት ሃገራት ኣፍሊጦም። ብመሰረት እቶም ጸብጻባት ኣብ 2019 ጥራይ ልዕሊ 50 ሚልዮን ቶን ኤሌክትሮኒካዊ ጓሓፍ ናብ ማይን መሬትን ከም ዝተደርበየ ተፈሊጡ። እቲ ሓደገኛ በካሊ ኣቑሑ ኣብ ኣከባቢ ብሓፈሻ ማያዊ ኣካላት ድማ ብፍላይ ከቢድ ሃስያ የውርድ ከም ዘሎ እዩ ዝግለጽ። እቲ ኣቑሑ ዳግማይ ክምስራሕ እንተዝከኣል ናይ ቢልዮናት ዶላር ቁጠባዊ እቶት ክርከቦ ከም ዝኽእል እዩ ዝሕበር። ኤስያ፣ ኣሜሪካን ኤውሮጳን ዝለዓለ መጠን ብከላ ኣከባቢ ዘስዕባ ክፍላተ ዓለም ተባሂለን ኣብ ቅድሚት ተሰሪዐን ኣለዋ። ብመሰረት ጸብጻባት ኣከባቢ ብደረጃ ዓለም ተጠቃምነቱ ኣብቂዑ ዳግማይ ካብ ዝምስራሕ ኣቑሑ እቲ ዝጓሓፍ ከም ዝዛይድ፣ እዚ ድማ ኣብ ኣከባቢ ከቢድ ብከላ የስዕብ ከም ዘሎ ተፈሊጡ። ወዲ ሰብ ልዕሊ 90 ሚእታዊት ጠንቂ ናይቲ እናዛየደ ዝመጽእ ዘሎ ብከላ ኣከባቢ ምዃኑ ይግለጽ። ክኢላታት ስነ ምድሪ ኣውስትራልያ ኣብ ማዕሙቕ ባሕሪ ቀዳሞት ደቀባት እታ ሃገር ማለት ኣቦርጂንስ ዝጥቀምሉ ዝነበሩ ጥንታዊ ቅርስታት ከም ዝረኸቡ ሓቢሮም። እቲ ቅርስታት ናይ ቅድሚ 7000 ዓመታት ምዃኑ ዝጠቐሱ እቶም ክኢላታት፣ ኣብታ ሃገር ከምዚ ዓይነት ጥንታዊ ቅርሲ ካብ ማዕሙቕ ባሕሪ ክርከብ ናይ ፈለማ ምዃኑ ገሊጾም። እቲ ርኽበት ንጥንታዊ ስልጣኔ ኣውስትራልያ ዘርኢ ምዃኑ ዝሕብሩ ሰበ ስልጣን እታ ሃገር ብግቡእ ክዕቀብ ተላብዮም። ክኢላታት ስነ ምድሪ ኣውስትራልያ ተወሳኺ ጥንታዊ ቅርስታት ንምድህሳስ ንጥፈታት ይካየድ ከም ዘሎ ሓቢሮም ኣለዉ። ናይ መወዳእታ ዜና። ኣብ ቪየትናም ዝተሰርሐ ብደረጃ ዓለም ናይ ፈለማ ምዃኑ ዝተገልጸ ብወርቂ ዝተለበጠ ሆቴል ኣድናቖት በጻሕቲ ረኺቡ። እዚ ኣብ ርእሲ ከተማ ሃኖይ ዝተሰርሐ በዓል ሓሙሽተ ኮኸብ ዘመናዊ ህንጻ መንደቑ ጥራይ ዘይኮነ ኩሉ ንብረቱ ብወርቂ ዝተለበጠ ምዃኑ ተገሊጹ። ብመሰረት ሓበሬታ ማዕከናት ዜና ቪየትናም ኣብቲ ሆቴል ሓደ መደቀሲ ክፍሊ ንሓደ ለይቲ 1000 ዶላር ኣሜሪካ ይካረም። እቲ ሆቴል ጽላት ቱሪዝም ቪየትናም ኣብ ምድንፋዕ ኣወንታዊ ተራ ከም ዝህልዎ ይእመት። ብወርቂ ዝተለበጠ ሆቴል ክስራሕ እዚ ናይ ቪየትናም ናይ መጀመርያ ምዃኑ ጸብጻባት የረድኡ። ንሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም ኣመስግን። ብሩኽ መዓልቲ።